ሰላም ሰላም ናይ ዩቱብ ቻነልና ተኸታተልቲ፣ ኣብ ናይ ሎማዓንቲ መደብና ሞባይልና ወይ ኮምፒውተርና ተጠቒምና ኣዝዩ ብጣዕሚ ብዝቐለለን ብዝሓፀረን መንገዲ ቅርሺ ክንሰርሐሉ ንኽእል ናይ ዩቱብ ኣካውንት ኣከፋፍታ ክንርኢ ኢና። እዚ ቪድዮ ንብዙሓት ዩቱበራትን ዩቱብ ክትጅምሩ ንትሓስቡን ብሓድሽ ናይ ዩቱብ ሕጊ መሰረት ከመይ ጌርና ዩቱብ ቻነል ከም ንኸፍት ክንርኢ ኢና። ነዚ ቪድዮ ሼር፣ ላይክ፣ ሓደሽቲ ተኾይንኩም ድማ ሰብስክራይብ ምግባር ኣይትረስዑ። ሕዚ ናብ ቪድዮና ንእተ። ናይ ዩቱብ ቻነልና ተኸታተልቲ፣ ቅድም ኢለ ኣብ መእተዊና ከም ዝነገርኩኹም ብናይ ኩሉ ሰብ ሕቶ መሰረት ቅርሺ ክንሰርሐሉ ንኽእል ናይ ዩቱብ ኣካውንት ብሞባይልና ወይ ኮምፒውተርና ተጠቒምና ኣዝዩ ብዝቐለለን ብዝሓፀረን መንገዲ ኣከፋፍታ ሕዚ ክንርኢ ኢና። ብስልክኹም ትጥቀሙ እንተኾይንኩም ኣቐዲምና ክንገብሮ ዘለና ነገር ጉግል ክሮም ኣብ ዝብል ኣፕሊኬሽን ብምእታው ኣብ ላዕሊ ትርእይዋ ዘለኹም ሰለስተ ነጠብጣብ ነኺእና ናብ ታሕቲ ብምውራድ ዴስክቶፕ ሳይት ዝብል ኦን ክንገብሮ ይግባእ። እዚ ድማ ልክዕ ከምቲ ኣነ ዝረኣየኒ ዘሎ ናይ ስክሪን ኣቀማምጣ እናተረኣየኩም ንኽትሰርሑ እዩ። መጀመርያ ኣብ ዘለናዮ ብራውዘር ወይ ድማ ጉግል ክሮም ኣብ ዝብል ኣፕሊኬሽን ምስ ኣተና www.youtube.com ብምባል ዩቱብ ንኸፍት። ካብዚ ቀፂልና ድማ ኣብ ላዕሊ ብየማናይ ገፅ ንሪኣ ዘለና ናይ ኢሜይልና ሽም ንረክብ ኢና። ካብኡ ኣብኣ ክሊክ ምስ ገበርና ካብ ዝመፁልና ዝርዝራት እቲ ናይ መጀመርያ ዘሎ ክሬት ኤ ቻነል ዝብል ክሊክ ጌርና ንኣቱ። ካብዚ ቀፂልና ድማ ቻነልና ኣብ ንኸፍተሉ ቦታ ኢና ንርከብ። ሕዚ ኣብ መጀመርያ ዘሎ ኔም ኣብ ዝብል ቦታ ናይቲ ክንኸፍቶ ዝሓሰብና ዩቱብ ቻነል ሽም ነእቱ። ካብኡ ቀፂልና ድማ ኣብዛ ካልኣይቲ ሃንድል ኣብ ትብል ከዓ ናይ ቻነልና ዩዘርኔም ንፅሕፈሉ ቦታ እዩ። ኣብዚ ክነስተውዕሎ ዘለና ነገር ዩዘርኔም ክንፅሕፍ ተለና ቀይሕ ምልክት እናርኣየ ዝኣብየና እንተኾይኑ እቲ ዩዘርኔም ብኻሊእ ሰብ ተታሒዙ እዩ ማለት እዩ። ስለዚ ንሕና ካሊእ ዩዘርኔም ክነእቱ ኣለና ወይ ድማ እቱ ንደልዮ ተታሒዙ እንተኾይኑ ናብቲ ዩዘርኔም ናብ መጨረሻ ዝኾኑ ሌተር ወይም ከዓ ቁፅሪ ኣእቲና ቅይር ኣቢልና ክንምክሮ እኒአና ማለት እዩ። ድሓር እዚ ኩሉ ኣእቲና ምስ ወዳእና ናብ ታሕቲ ወሪድና ክሬት ኤ ቻነል ንብሎ። ብድሕሪኡ ድማ ቀጥታ ናብቲ ዝኸፈትናዮ ቻነል ኣምፂና እኒኦ ማለት እዩ። ሕዚ ዩቱብ ቻነል ከፊትና እኒአና። ካብዚ ብምቕፃል ድማ እቶም ወሰንቲ ዝበሃሉ ሴቲንጋት ክነስተኻኽል ኢና። ካብዚ ብምቕፃል ድማ ኣብ ላዕሊ ብየማን ገፅ ንሪኣ ዘለና ናይ ቻነልና ሽም ክሊክ ብምግባር ካብ ዝመፁልና ዝርዝራት ንታሕቲ ውርድ ኢልና ዩቱብ ስቱዲዮ ኣብ ዝብል ክሊክ ንገብር። ሕዚ ብቐጥታ ናብ ዩቱብ ስቱዲዮ ይወስድና ኣሎ። ከም ትርእይዎ ዘለኹም ዌልካም ቱ ዩቱብ ስቱዲዮ ይብለና ኣሎ። ድሓር ናብ ታሕቲ ወሪድና ኮንቲኒ ንብሎ ማለት እዩ። ኣብዚ እቶም ንቻነልና ወሰንቲ ዝበሃሉ ሴቲንጋት ነስተኻኽለሉን ቻነልና ማኔጅ ንገብረሉን ቦታ ኢና ዘለና። ብደንብ ተኸታተሉኒ። መጀመርያ ክነስተኻኽሎም ዘለና ነገራት ሓደ ዩቱብ ቻነልና ቬሪፋይ ክንገብር ኢና። እቲ ካልኣይ ድማ ዩቱብ ቻነልና ንሞኔታይዜሽን ብቑዕ ክኾን ክንገብሮ ኢና። ሕዚ እቶም ዝበልናዮም ነገራት ንምስትኽኻል መጀመርታ ብፀጋም ገፅ ብምኻድ ዳሽቦርድ፣ ካብኡ ቀፂልና ድማ ኮንተንት ኣብ ዝብል ዝርዝራት ንታሕቲ ብምውራድ ኣብ ታሕቲ ሴቲንግ ዝብል ምስ ረኸብና ኣብኣ ክሊክ ጌርና ንኣቲ። ናይ ቻነልና ተኸታተልቲ፣ ቅድም ከም ዝነገርኩኹም ኣብዚ ቦታ ብጣዕሚ ወሰንቲ ወሰንቲ ዝበሃሉ ብጥንቃቐ ንመልአሉ ቦታ እዩ። ሕዚ ኣብዚ ካብ ዘለዉ ዝርዝራት ቻነል ኣብ ዝብል ንኣቱ። ቀፂሉ ድማ እዞም ወሰንቲ ዝበሃሉ ዝርዝራት ኣምፂልና እኒኦ። መጀመርታ ቤዚክ ኢንፎ ኣብ ዝብል ካንትሪ ኦፍ ሬዚደንስ ዝብል እኒኦ። እዚ ማለት ንሕና ንነብረሉ ቦታ ኢና ንመልእ። ግን ኩለና ከም ንፈልጦ ኢትዮጵያ ናይ ዩቱብ ፓርትነርሽፕ ወይ YPP ኣባል ኣይኮነት። ስለዚ ኣብ ኢትዮጵያ ጌርና ገንዘብ ምስራሕ ኣይንኽእል ማለት እዩ። ይኹን እምበር ኣብ ኢትዮጵያ እናነበርና ናይ ዩቱብ ቻነልና ሃገር ኣብ ካሊእ ብምግባር ገንዘብ ክንሰርሕ ንኽእል ኢና። ስለዚ እዞም ዝርዝራት ኣነ ዩናይትድ ስቴትስ ኣብ ዝብል ክገብሮ እየ። ንስኹም ድማ ኣብ ዝመረፅኩምዎ ሃገር ክትገብርዎ ትኽእሉ ኢኹም። ነገር ግን እቲ ትመልእዎ ሃገር ናይ YPP ኣባል ምዃኑ ክተረጋግፁ እኒአኩም። ካብዚ ቀፂልና ድማ ፊቸር ኤንድ ኤሊጂቢሊቲ ኣብ ዝብል ንኣቱ። እዚ ብጣዕሚ ወሳኒ ቦታ እዩ። ስለዚ ኣብ መጀመርያ ስታንዳርድ ፊቸር ኣብ ዝብል ዩቱብ ባዕሉ ኢኔብል ገይርልና እኒኦ። እታ ካልኣይቲ ቀፂላ ዘላ ድማ ኢንተርሚዲየት ፊቸር ትብል ክንሪኣ ተለና ኢኔብል ኣይኮነት እዩ ዘላ። ስለዚ ሕዚ ኢኔብል ክንገብራ ኢና ማለት እዩ። ሕዚ ብቐጥታ ናብዛ ናይ ቀስቲ ምልክት ክሊክ ብምግባር ዝርዝራት ክመፁልና እዮም። ሕዚ እዚ ኢኔብል ብምግባርና ንረኽቦም ጥቕምታት ሓደ ልዕሊ 15 ደቂቓ ቪድዮ ኣፕሎድ ክንገብር ንኽእል ኢና። ካልኣይ ባዕልና ዝሰራሕናዮ ተምኔይል ክነእቱ ንኽእል ኢና። ሳልሳይ ድማ ላይቭ ክንኣቱ ንኽእል ኢና ማለት እዩ። እዞም ኩሎም ነገራት ምግባር ንኽእል ኢና። ስለዚ እዞም ኩሎም ነገራት ንኽንገብር ግን እንታይ ክንገብር እኒኤና? ኢኔብል ክንገብሮ እኒኤና። ስለዚ ዩቱብ ቻነልና ብስልኪ ቁፅርና ጌርና ቬሪፋይ ተጌርናዮ እዩ ኢኔብል ክኾን። ስለዚ ኣብዛ ቬሪፋይ ፎን ናምበር ኣብ ትብል ክሊክ ንገብር። ኣብኡ ክሊክ ምስ ገበርና ድማ እዚ ዝስዕብ ፔጅ የምፅእልና እኒኦ ማለት እዩ። ስለዚ ኣብዚ መጀመርታ ቴክስት ሚ ዘ ቬሪፊኬሽን ኮድ ወይም ከዓ ኮል ሚ ይብለና ኣሎ። ስለዚ ሕዚ ወይ ደዊሉ ክነግረና ዲና ንደልስ ወይ ብቴክስት ክልእኸልና ናብቲ ንደልዮ ስልኪ ባዕልና ኢና ክንመርፅ። ስለዚ ኣነ ቴክስት ሚ ኢለዮ እኒኦኹ። ካብኡ ድሓር ቀፂልና ድማ ሰሌክት ዩር ካንትሪ ይብለና ኣሎ። ዘለናዮ ዓዲ ኢና ክነእቱ። ስለዚ ኣነ ዘለኽዎ ኢትዮጵያ እዩ። ኢትዮጵያ ኢለ መሊአዮ እኒኦኹ ማለት እዩ። ካብኡ ካብዚ ቀፂልና ከዓ ዋት ኢዝ ዩር ፎን ናምበር ይብለና ኣሎ። ስለዚ ስልኪ ቁፅርና ክነእትየሉ ኢና ማለት እዩ። ድሓር ስልኪ ቁፅርና ኣእቲና ምስ ወዳእና ኔክስት ንብሎ ወይም ከዓ ጌት ዘ ኮድ ክንብሎ ኢና ኣብ ናይ ሓደ ሓደ ኢና ሞባይል ማለት እዩ። ካብኡ ቀፂልና እንታይ እዩ ክገብረልና? ናብ ሞባይልና ቴክስት ክልእኸልና እዩ ማለት እዩ። እዚ ቴክስት ኣብ ውሽጢ 1 ደቂቓ እዩ ክመፀና ማለት እዩ። ስለዚ ንእሽተን ክንፅበ ኢና። ሕዚ እዛ ኮድ ናብ ሞባይልና ተላኢኻትልና እኒኣ። እዛ ዝተለኣኸትልና ኮድ ቀጥታ ኣምፂና ናብዛ ዳሽቦርድና ክንፅሕፈን ኢና ማለት እዩ። ሕዚ እዘን ኮድ ፅሒፍና ምስ ወዳእና እርግፀኛ ምስ ኾንና ሰብሚት ንብሎ ኢና ማለት እዩ። ሰብሚት ምስ በልናዮ ሰክሰስ ኢሉ እዛ ናይ ራይት ምልክት ብቆፃል ኣምፂእልና እኒኦ። ሶ ሕዚ እንታይ ኢና ክንገብር? ናብቲ ናይ ዓንተቦ ፔጅና ተመሊስና ኢኔብል ኮይኑ ድዩስ የኾነ ቼክ ክንገብር ማለት እዩ። ሕዚ ስታንዳርድ ፊቸርስ ዓንተቦ በሪሃ ነይራ። ሕዚ ከዓ ስልኪ ቁፅርና ቬሪፋይ ምስ ገበርናዮ ኢንተርሚዲየት ፊቸርና ኢኔብል ኮይናትልና እኒኣ ወይም በሪሃትልና እኒኣ። ሕዚ እዞም ዓንተቦ ዝነገርኩኹም ፊቸራት ናብ ዩቱብ ቻነል ኣካውንትና ኣድ ኮይኖምልና እኒኦ ወይ ድማ ካብዚ ብተወሳኺ ቻነልና ኣክቲቭ ኮይኑ እኒኦ ማለት እዩ። ስለዚ እዚኦም ክልቲኦም ነገራት ኢኔብል ምስ ገበርናዮም ቀፂልና እንታይ ኢና ክንገብር? ናብ ታሕቲ ወሪድና ሴቭ ክንብሎ ኢና ማለት እዩ። ሕዚ ሴቭ ኢልና ምስ ወፃና ናብ ፕሮፋይልና ናይ ዩቱብ ባነርና ኢዲት ኢና ክንኸይድ። ካብዚ ብምቕፃል ድማ ሕዚ ናብ ከስተማይዜሽን ኣብ ትብል ኣብ ፀጋማይ ገፅ ከስተማይዜሽን ትብል ዝርዝር ርኢና ኣብኣ ክንኣቱ ኢና። ስለዚ እዚኣ ከዓ እንታይ እንታይ ኢና ክንገብር? ናይ ዩቱብ ቻነልና ባነር ወይም ከዓ ካብ ፕሮፋይልና ብድሕሪት ዝረአ ፎቶ እንደገና ለ ናይ ዩቱብ ቻነልና ፕሮፋይል ፎቶ ነእትየሉ ቦታ እዩ ማለት እዩ። ሕዚ መጀመርያ ከም ትርእይዎ ኣለኹም ካብ ዝመፀልና ዝርዝር ባነር ኢሜጅ ኢሉ ይብለና ኣሎ። ሕዚ ኣብዚ ክነስተውዕሎ ዘለና ነገር ኣብ ባነር ኢሜጅ ኣፕሎድ ቅድሚ ምግባርና እቲ ነእትዮ ፎቶ 2048 ትራብሖ ብ1152 ፒክስል ክኾን እኒአዎ። እንደገና ሳይዙ ከዓ ትሕቲ 6 ሜጋባይት ክኾን እኒአዎ ማለት እዩ። ካብኡ ድሓር ከምኡ ምዃኑ ምስ ኣረጋገፅና ኣፕሎድ ንብሎ እሞ ካብቲ ፋይል ሎኬሽንና ከይድና እታ ንደልያ ወይም ከዓ እታ ንዩቱብ ባነርና ትኾን እያ ኢልና ዝመረፅናያ ፎቶ ኦፕን ኢልና ኣድ ንገብር ማለት እዩ። ሕዚ ከም ትርእይዎ ኣለኹም ኣነ እዛ ትግርኛ ቱቶርያልስ ትብል ንዩቱብ ቻናለይ ዘዘጋጀኽዋ ናይ ዩቱብ ባነር እሳ ኣድ ገይረያ እኒአኹ። ከም ትርእይዎ ኣለኹም ኣብዚ መፂኣትለይ እኒኣ ማለት እዩ። ካብዚ ብምቕፃል ከዓ ፕሮፋይል ፒክቸር ኢና ኣድ ክንገብር። ስለዚ ፕሮፋይል ፒክቸርና 98 ብ98 ፒክስልስ እንደገና ትሕቲ 4 ሜጋባይት ክኾን እኒአዎ ሳይዙ ማለት እዩ። ስለዚ እዚ ምዃኑ ምስ ኣረጋገፅና ኣፕሎድ ንብሎ እሞ ናብቲ ፋይል ሎኬሽንና ክወስደና እዩ። ካብኡ እታ ዝመረፅናያ ፕሮፋይል ክትኾን ዝበልናያ ፎቶ ኣድ ጌርና ካብኡ ግሬድ ወይም ክሮፕ ንገብሮ ኢና ዝዓቢ ተኾይኑ። ካብኡ ምስ ወዳእና ደን ንብሎ ማለት እዩ። ሕዚ ኣነ ዝመረፅክዋ ትግርኛ ቱቶርያልስ ትብል መፂኣትልና እኒኣ ማለት እዩ። ካብኡ እዚታት ምስ ወዳእና ካብኡ ንታሕቲ ለለዉ እኒ ኔምና እኒኦ፣ ካብኡ ዓንተቦ ዘእተናዮ ሃንድል እኒኦ። ካብኡ ፋይናል ከዓ እንታይ ኢና ክነእቲ? ዲስክሪፕሽን ኢና ነእቲ። ዲስክሪፕሽን ማለት ንዩቱብ ቻነልና ገላፂ ንብሎ ፅሑፍ ማለት እዩ። ሕዚ ኣነ ዘዘጋጀኽዎ ቅድሚ እዚ ቪድዮ ምስርሐይ ዘዘጋጀኽዎ ዲስክሪፕሽን ስለ ዝነበረ እሱ ኣድ ክገብሮ እየ። ንስኹም ለ ንዓኹም ይምጥነና እዩ ትብልዎ ንዩቱብ ቻነልኩም ልምጥን ዲስክሪፕሽን ክተእትዉ ትኽእሉ ኢኹም። ንኣብነት ናየይ ሰላም ሰላም ናይ ዩቱብ ቻነልና ተኸታተልቲ፣ ኣብዚ መሃራይን ቁም ነገር ሓዘን ዝኾነ ናይ ዩቱብ ቻነል እንኳዕ ዳሕና መጻኹም እናበለ እዩ ዝቕጽል። ንስኹም ለ ንዩቱብ ቻነልኩም ዝምጥን ዲስክሪፕሽን ባዕልኹም ጽሒፍኩም ኣድ ክትገብሩ ትኽእሉ ኢኹም ማለት እዩ። እሺ፣ እዚ ወዳዲእና ሴቭ ምስ በልናዮ፣ ካብዚ ብምቕጻል ድማ ኣብቱ ናይ ዓንተቦ ዝርዝር ልዕሊ ከስተማይዜሽን ናይ ዶላር ምልክት ዘለታ ኤርን ትብል እኒኣ። ሕዚ ቀጥታ ናብኣ ክወስደኩም እየ። እሺ፣ ሕዚ ኣብዚ ከም ንሪኦ ኣለና ተኸፈልቲ ንምዃን እንታይ እንታይ የድልየና ይብለና ኣሎ። 1000 ሰብስክራይበር እና 4000 ዋች ኣወር ማለት እዩ፣ 4000 ሰዓት። ወይም ከዓ ፐብሊክ ሾርት እንድሕር ኮይኑ ከዓ ሓፀርቲ ቪድዮታት ትሕቲ 60 ሰከንድ ማለት እዩ። ወይም ከዓ ሾርት ቪዲዮስ 10 ሚልዮን ቪው ክህልየና እኒኦ ማለት እዩ። ሾርት ማለት ዘን ትሕቲ 1 ደቂቃ ፖስት ንገብረን ሓፀርቲ ቪድዮታት ማለት እዩ። ስለዚ እዚኣቶም እንድሕር ኣማሊእና ቀጥታ ክፍሊት ይጅመረልና ኣሎ ማለት እዩ። ሕዚ ከም ንሪኣ ኣለና ኣብ ታሕቲ እዛ ኢሜይል ሚ ትብል ለላ ብፀላም ለላ፣ እንድሕር ዩቱብና ብቑዕ ኮይኑ ንኽፍሊት 1000 ሰብስክራይበር ወይም 4000 ዋች ኣወር ብሓደ እንድሕር መሊኡስ ኢሜይል ኖቲፋይ ይግበረና ኢና ንብሎ። ስለዚ እሳ ኦን ክንገብራ እኒኤና ማለት እዩ። ድሓር እዚታት ኩሉ ምስ ወዳዳእና ቪው ቻነል ኢልና ናብ ቻነልና ንወፅእ ማለት እዩ። ሕዚ ዩቱብ ቻነልና ከም ትርእይዎ ተዘጋጅልና እኒኦ ማለት እዩ። ባነርና ሕዚ ረእይዎ ብድሕሪት እኒኦ፣ ካብኡ ፕሮፋይል ፒክቸርና ኣለ እኒኦ። ሕዚ ኣብዚ ዩቱብ ቻነልና እዚ ዝተፈላለዩ ቪድዮታት ወይም ከዓ ኮንተንታት እናስራሕና ኣፕሎድ ክንገብር ንኽእል ኢና ማለት እዩ። ናይ ዩቱብ ቻነልና ተኸታተልቲ፣ ሕዚ ከም ዝረእኹሞ ሓድሽ ዩቱብ ኣካውንት ከመይ ከም ንኸፍት ኢና ርኢናኩም። ኣብ ቀጻሊ ድማ ዩቱብ ቻነልና ናብ ብራንድ ኣካውንት ከመይ ጌርና ኢና ንቕይሮ፣ ብራንድ ኣካውንት ቀይርና ኸ እንታይ እንታይ ጥቕሚ ንረክብ ኣብ ዝብልን ገጽና ከይተረእና ክንሰርሖም ንኽእል ናይ ዩቱብ ስራሕትታትን ዝተፈላለዩ መሃርትን ቁም ነገር ሓዘልን ዝበልናዮም ቪድዮታት ሒዝናልኩም ክመጽእ ኢና። ሰብስክራይብ ብምግባር ቤተሰብ ኩኑ። የቐንየለይ።